ቲቪ ሚድያ። ናይ ጸጉሪ ከኣ እንታይ ጸገም ኣለዎ? ቆቢዕ ዘይትገብሪ። ሓስበዮ እንድየ ነይረ፣ ግን ኣበይ ከም ዝኣትው ስኢነዮ። እውይ፣ ኣባይኪ ቅድሜኺ ስጥሓኒ። ኣነ ከለኹ ጽንሒ፣ መጸኹ። ካብቲ ንዓኺ ዝስምዓኪ ስምዒት ንላዕሊ ንዓይ እዩ ዝስምዓኒ። ደጊም ሓደ ኣካል ኮይንና ኢና። ራማ ሓወይ። ኤህ፣ ዕምርኻ ክሓጽር ከይዘከርኩኻ መጺኻ። ከምዚ ነዊሕ ግዜ ተኣሲሩ ፍርዱ ዝጽበ ዘሎ እሱር ቀይርካኒ። ያ በጃኹም ፈንውዋ። ንሕልፈት ዲኹም ፈሪድኩሞ ዝመስመር? ዓይነይ፣ ብጣዕሚ ዕድለኛ ኢኻ። ንብዙሓት ዝዓበየት ነብሲ ንጽህና ዘለዋ ፍቕሪ ትውንን ምህላውካ። ይኣምነለይ ፍቕረይ። ልዕሊ ኩሉ ግን ንዓኺ ዝፈጠረለይ ኣምላኽ ብጣዕሚ እየ ዘመስግኖ። ድሌታት ልበይ ኩሎም ማሊእካለይ ኢኻ። ሓንቲ እያ እትተርፈና። ንሳ ኸኣ መርዓ እያ። መርዓ እኮ ኩሉ ግዜ ተመርዒና እንዲና። ሰብ ዘለዎ ክኸውን ግን ንእሽተይ ግዜ ጥራይ ተጸበየኒ። እምነትካ ዘይትጎድል ሰብ ክሳብ ዝኾንካ፣ ንእሽተይ ጥራይ ዘይኮነ እኹል ግዜ ክህበካ እየ። ምስ ቤተሰብ ገለ ክረዳዳእ፣ ብዓቢኡ ከኣ ምስ ተካል ሓወይ ገለ ክረዳዳእ። ዞማይ ክላለዮ ብጣዕሚ እየ ተሃንጥየ ዘለኹ። እውይ፣ ክትርእዮ ኢኺ። ኣዝዩ ገረን ኣዝዩ ምሕራርን እዩ። ዝኾነ ይኹን ሓውኻ ዋሕስካ ክሳብ ዝኾነ ከኽብሮ እየ። ብዘይ ጥርጥር። እንታይ እስከ ፍቕረይ፣ እዛ ናይ ሎም መዓልቲ ርክብ ዝኾነ ወዲ ቀልጢፉ እዩ ዝህንጥያ። ኣነ ግን ስለ ዝፈትወኪ እየ መስለንስ ሕጂ ከህንጥያ ጀሚረ። ዝኾነት ጓል ኣንስተይቲ ክብራ ክትህብ ከላ ትጠራጠር። ኣነ ግን ፍቕሪ ግዲ ሃልዩኒ ኮይኑ ዝኾነ ጥርጥር የብለይን። ፈጣሪ ተሓወሶ። እዛ ሎሚ ዕለት ፍቕርና ካብ ልባዊ ቃል ኪዳን ኣካላዊ ቃል ኪዳን ይሕወሶ ምህላዉ። ፈጣሪ እኮ ሓደ ምስ ሓንቲ እያ ቃሉ። ክሳብ ቃሉ ዘተግበርና ግድን እዩ እምበር። እንታይ እስኪ ይረኣየኒ ኣሎ ፍቕረይ? ካብዛ ሎማዓንቲ ዕለት ድሕሪ 9 ኣዋርሕ ናይቲ ፈላሚ ውላድና ድምጺ ንሰምዕ ኣለና። ንምቁጽጻር ክጥዕመኒ ኣብ ካላንደረይ ከቕበለይ። እዋ፣ እንታይ ገዲሽኪ? ባዕለይ ዘይቆጽረልኪ። ሕጂ ፍቕሪ መጀመርያ ልቢ ናይታ ጓል ኣንስተይቲ ከተጽንዖ ክትክእል ኣለካ። ኢንሳይክሎፔድያ ኢልካዮ ልቢ ናይ ጓል? ኣንታ መጽሓፍ እዩ ልቢ፣ ኣንብቦ። ወግን ኣነሲ ትግርኛ እየ ዘንብብ፣ ብዓረብ ዝተጻሕፈ ተኾነ። ኣንታ እሱ ደኣ ብድላይ ይጸሓፍ፣ ከመይ ከም ተንብቦ ጥራይ እዩ ወሳኒ። ደሓን፣ ዋላ ላይብረሪ ልብኻ ንኣቱ። ደይ በዓል ኦኦርታ ቬን ገለ እዮም ዝኾኑ። ደሓን እዩ እሱ ደኣ መሰንበልካ ክድሶ። ከመይ ክደሶ ማለት? ማሳጅ ክገብረላ ወይስ ማጀላን ናይ ልቢ ክቕይር? ኣይኮነን፣ ክድህሶ ማለት ደኣ በቃ ክድህሶ። ዋ ንዓባ፣ ስቕ ኢልካ ክድህስሶ ክድህስሶ ኣይትበለኒ። ኣነ ዶክተር ጽገረዳ ድየ? መን ኢኻ ዶክተር ጽገረዳ? እዛ ክኢላ ናይ ልቢ። ደሓን፣ እንታይ ንገብር መሲልካ? ኦሮታ ምሽ ንወስዳ፣ ኣብኡ ንዳህስሳ። ኣንታ ከምኡ ኣይኮንኩን ዝብለካ ዘለኹ። ማለተይሲ ድሌታ ጽናሕ እዩ። እንታይ ጸገም ኣሎ? ደው ኢልና እንታይ ክትደሊ ኢልና ዘይንሓታ? ኖ፣ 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 ኖ። ከምኡ ከይትገብር። መጀመርታ ቀስ ብቐስ ተዓዘባ። ደሓር ከኣ ክስታይ። ክትድህስሶ ክትክእል ኣለካ። ከመይ ክድህስሶ ማለት? ማለተይ ዶ? ከምዚ ዓይነት ምሻ። ዋ፣ ያ ንዓባ ክዳን ድያ ክጾምቃ? ኣንታ ተሓቑፋ ማለት እየ። ያ ቆልዓ ድያ ክሓቑፋ ኣነ? ሕጂ ስምዐኒ። ብመስመር ከትሕዘካ እየ። ጽቡቕ። ሶኒ ትቖጽራ። ሰሉስ ትሓቑፋ። ረቡዕ ከኣ ክንተላልዛ ንጅምር። ደሓን ዝዓርከይ መዓረይ። ረቡዕ ገዛይ ክምለስ እየ፣ ቀልጢፈ ክኣቱ እየ። ደሓን እየ፣ ሓሙስ ፒያኖ ባር ተእትዋ። ዋ፣ በገና ናይ ቤተክርስትያን ከ ናበይ ምስ ከደ? ኣንታ ግደፎ እንዶ፣ ዓርቢ ግን ክስዕማ ኣለካ። ኣብ ምንታይ? ኣብ ኣፋ እምበር ኣብ ምንታይ? ኣብቲ ሽሻ? ባ፣ ኣነ ዋላ ኣብ እግራ ከማን ክስዕማ ኣይክእልን። እ? ዋለተይሲ ዋላ ክጉንጻ ከማን ኣይክእልን እየ። ሓራይ ቀዳም ጥራይ ሒዝካ ሕደር። ሒዘያ ዘይወዓልኩስ ሒዘያ ክሓድር? ደሓን ንቐዳም ካብ ካላንደረይ ከውፅኣ እየ፣ ክነጥራ እየ። ናበይ ከተውፅኣ? ናብ ዓርቢ ወይ ናብ ሰንበት ከፀጋግዕ እየ ደሓን። ንቐዳም ክትክሕዳ? ኣታ ወዲ፣ ምስ ቀዳም እኮ ምቅድዳም እኮ እዩ። ደኺመ ኣለኹ፣ ከዕርፍ እየ፣ ኣይቀዳደምን እየ። ደሓር ከኣ ብፎርፋይት ቀዲማትኒ እያ ቀዳም። መቦላታ ከተርክባ። ናበይ ኣቦላታ ከርክባ? ንሳ ምሸት ሰዓት 11 ኣላ። ኣነ ኸኣ ንጎ ሶኒ እየ ዘለኹ። እሞ ሓራይ እንታይ ደኣ እዩ ዝግበር? ደሓን ጆን ሓወይ፣ ጽባሕ ንጎ ክረኽባ እየ፣ ብዛዕባ መርዓ ከዘራርባ እየ። ድሕሪኡ ዋላ ሽማግለ ሰደላ ምሽ? ሽማግለ ደኣ ቅሰን፣ ባዕለይ ኣለኹልካ። እባ፣ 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 ናበይ? ሶኒ ከተዕልላ፣ ሶሉስ ክትስዕማ ክትሓቑፋ፣ ረቡዕ ከኣ ሒዝካያ ክትሓደር ደሓን ጸገም የብሉን። እሞ እንታይ ደኣ፣ ካብ ጁራፌሪ ብገንዘብ ክሰደላ ድልያ? እውይ፣ ኣታ እሱ ኸኣ እባ ኣሎ ኢታ። እንታይ ደኣ? በል ደሓን ንደቅስ ዋላ ንዓኻ ክሰደካ እየ። ንዓ ጥራይ ደቅስ ጽባሕ ክነጊ። በቃ፣ በቃ፣ ደቅሰና። ሕጂ እታ ጓልሲ እንታይ ትሓስብ ትብል? ኣብ ክንዳይ ባምቡላ ሓቒፋ ደቂሳትሉ እምበር። ገላ ሰብ ባምቡላ ገዲፋ ወዲ ሓቒፋት ኣሎ። ክልተን ዒስራን ከኣ ጭብጥ። ትኽ ኢልካ ከኣ ናብዛ ገሃነም ነብሳት ክትረአ። ንሳስ ከተርክበኒ እንድያ። ኣብኡ ከኣ ንራኸብ ሓዳር ንገብር። ኣንታ ብዝኾነ ስምዐኒ ጥራይ። ላማ ሓውኻ ከ ረኺብካዮ ነርካ? ገለ ኣይመኸረካን? ኦይ! ላማ ሓወይ ደኣ ከምዚ ቢል ናይ ልቺ ኣብ ወርሒ ሓንሳብ እዩ ዝመጽእ። ከመይ ማለት? ማለተይሲ ካብ ኩቦነይ ወጻኢ እዩ። ድሕሪ ወርሒ መጸኒ፣ ኣነ ኸኣ ከም ብሓድሽ እላለዮ። እምባ፣ ኣበይ ይሓድር ማለት እዩ? ፈቖዶ ባራት። ኣብ ባር? እወ፣ ባር። ዳ መስተ፣ ዳ ሜስ፣ ንዑ፣ ዳ ገብርኤል፣ ዳ ሚካኤል፣ ዳ ኡራኤል እዩ። ኣብኡ ሳለ ማለት ድዩ? ኣብኡ የቐድስ ከኣ እምበር። ከምዚ ናይ ሜስን ሮናልዶን ሓወልቲ ከይሰርሑሉ እየ ዝፈርሕ ኣነ። ማዕርኹም እዩ? እወ፣ እቲ እንኮ ዘይስበር ቀዋሚ ተሰላፋይ ናይ ባር እኮ ላማ ሓወይ እዩ። ማዕርኹም እዩ? እወ፣ እብለካ እንድየ ኣለኹ። ባሌንዲዮር ናይ መስተ ተዝህሉ ወናጭ ምመልኣ ነይሩ እዛ ገዛ ላማ ሓወይ። ኣይኣምነካን እየ። እመነኒ እምበር። ወረይ ሎሚ ኸኣ ገሊኦም ሰብ ባራሲ ንኣድቨርታይዝ ክጥዕሞ መታን እቲ ታቤሎም ብሽም ላማ ሓወይ ቀይሮሞ ኣለዉ። ኣደይትሞ? ሓንሳብ እባ ትጽናሕ። ኣበባና ኸኣ እባ ክትርኢ። እሞ ስምዓኒ እንዶ፣ ነጊረካ ዝውዳእ ኣይኮነን። ግን ጽባሕ ስራሕ ኣለኒ ምሽ ኢልካኒ ኔርካ? ንደቅስ ዶ ሓቀይ? በቃ ንደቅስ፣ ግን ናይዛ ጓል ተቐላጢፍካ ሽማግለ ክትልእኽ ኣለካ። ጽባሕ፣ ጽባሕ ደሓን ባዕለይ ክኸደ። ተዘይኮነ ኸኣ ባዕልኻ ትኸደለይ። በቃ ጸገም የለን። በቃ፣ በቃ እዛ እንታይ ደኣ? ናይ ደሓን ዲኻ ብንጉ ጽውዒካኒ? ደሓን እየ። እስኪ እዛ ኣብ ክሳድኪ ዘላ ካቴና? ተለትካ፣ እየ ተኾንካ። እሟ። እዛ ጊፍት መዓስ ሂበኪ? ኣብ ገለስ ፈልጠ ሂበኪ ነይረ ድየ? ስነ ስርዓት ግበር፣ በዛ ጊፍት ከይትመጸኒ። እሞ ኣቐዲምኪ ንስኺ እንዲኺ መጺኺኒ። ዋ፣ እዚኣ ናትካ ኣይኮነትን። ኣትሞ ዓይነይ ተዓሚቱ ኮቦርታ ተሸፊነ ኣለኹ ድየ? ኖ፣ ኖ። ይሕርነኽ ገለ ከለኹ ድየ? ኖ፣ ኖ። ኣትሞ ይሓልም ወይ ከኣ ኣብ ኮማ ኣትየ ከይሉ። ንሱ ደኣ ኣቐዲምካ እንዲኻ ሕልሚ ጀሚርካ። ግን እዛ ጊፍትሲ ንዓኺ ኢለ እየ ገዚኣ። ባዕላ መጺኣትካ ከይብልካ እግሪ የብላን። ብኸብዳ እናተፋሕት መጸት። እሞ ካቴና ኣይኮንኩን ገዚኤልኪ፣ ኣባ ጨጎራ እየ ገዚኤልኪ። ጽንሒ፣ መጻኹ፣ ገዛ በጺሐ ክመጽእ እየ፣ ከረጋግጸ። ከመይ ቀኒኻ? ሰላም ዶ? ደሓን ዶ? ጽቡቕ። ሶሪ ግን ኣይፈለጥኩኻን። ላማ ይበሃል። ላም ሓወይ፣ ተናዊሕ እንዲኻ እቲ እዋን፣ ማለትሲ ጠፊእካኒ፣ እ? ከምዚ ገለ ቀላይ ዝኣተወት መርፍእ፣ ገለ ውሽጠይ ብልጭ ኢሉ ጠፍእ ድዩ ኢልዋ ደራፋይ? ከምኡ ኾንካ ጠፊእካኒ ቀኒኻ። ብሉ ሓወይ፣ ግደፎ እሞ እዚ ምልጋጽ ሕጂ። ከምዚ ክሳብ መዓስ ኢኻ እስኻ እስኮብሎ ገለ ክትኮን? ስድራ ክንካረ፣ ክንምህዝ። ክሳብ መዓስ ኢኻ ከ ጸብሒ ክትሰርሕ? ሕጂ ኸ ንዓናይ ሬስቶራንት ዲኻ ክትብለኒ? ኣነ ኸ ክሳብ መዓስ ዓራት ገለ ከንጽፍ? ቧእ፣ ንዓይ ትጋገ። ክሳብ መዓስ ኣብ ዓራት ክንጸፍ እዩ እቲ ዘረባ? ኩሉ እሞ ግደፎ። ከምዚ ቆልዓ ገለስ ትብህግ ዶ? እብህግ እወ። ግን ንስኻ ከለኻ ንቆልዓስ ከመይ ኢለ ካልእ ቆልዓ ከምጽእ? ዋእ፣ ኣነ ወዲ 25 ዓመት ኣይ ቆልዓ ኣቢሉኒ። ዋእ፣ ካብ ክሳድካ ንታሕቲ ዶ? እይ፣ ካብ ክሳደይ ንላዕሊ። ወዲ 5 ዓመት ዘይጎበዝካ ዘለኻ? ሎ ሓወይ፣ ዘይትምርዖ? ሓሲበ ኣለኹ ንሱስ፣ ኣብ ቀረባ እዋን ክምርዖ እየ። ጽቡቕ፣ ንዓና ከማን ትልክመና። ጠዋሊ ይልክመካ፣ ግን ኣብታ መርዓ ጥራይ እየ። ድሕሪኡ ከውርደካ እየ፣ ነብስኻ ትኽእል። መዓስ ኢኻ እሞ ሽማግለታት ገለ ትሰደላ? ዋላ ሎማዓንቲ ክሰደላ። እሞ ኣነ ኸኣ ነታ ኣፍቃሪተይ እሞ ከበስራ። ኦ፣ ንዓና ጽናሕ ሓንሳብ። ግን መስተ ክትገድፎ ክትክእል ኣለካ። እዚ ቀሊል። ወኖኖ፣ ስማዕ እሞ፣ እዚ ምሸት ምሸት ሓሲስካ ምምጻእ ክትገድፎ ኣለካ። ክትደምቕ ጥራይ ኣለካ። በቃ፣ ጸገም የለን፣ ጸገም የለን። ደደሚቕካ ክትመጽእ ክትክእል ኣለካ። ጸገም የለን። በቃ፣ ርሑስ ጋማ ንኽልቴና። ጽቡቕ፣ ዝሓወይ፣ የቐንየለይ። ሄሎ ጆኒ። መርሓባ ሉሐይ፣ ሰላም ድዩ? እንታይ ድየ ክብለካ ደልየ? ዋ። ከም ሽማግለ ኾንካ እንድየ ክትከደለይ ደልየ ነይረ። ዋ፣ እዛ እሞ እንታይ ጸገም ኣሎ? ክኸደልካ። ጥራይ ኣድራሻኣ፣ ሽማ ገለ ብትኽክል ንገረኒ እምበር፣ ሕጂ ሕጂ ክኸደልካ እየ። እወ፣ እታ ጓል ማክዳ እዩ ሽማ። ሕራይ። በየን መሲልካ? ሕራይ። ዋ። ዋ፣ ዋ። በቃ፣ ኣብያ እታ ገዛ። በቃ፣ በቃ፣ ጸገም የለን። ሕጂ ሕጂ ብገስ ኣለኹ። በቃ፣ ኣሐጉሰኒ። ኣብሽር፣ በቃ፣ እዚ ዓርከይ ኩሉ ናባይ ግደፎ። በቃ፣ በቃ፣ ጠዋት፣ ጠዋት። ስተረኒ ጆን ሓወይ፣ ስተረኒ። እንታይ እስከ ማግዳ ዓይነይ? እቲ ትማል ተዘራረብናሉ ጉዳይ ኩሉ ሰሊጡ ኣሎ። ጉዳይ መርዓና ማለት ድዩ? እወ፣ መርዓና። ኡፍ፣ ተመስገን ፈጣሪ። ውይ። እንታይ እስከ፣ በጋጣሚ ንብራዘር ምስ ኣዛረብክዎስ፣ ኣብ ቀረባ ግዲ ጸኒሑ ኮይስ ገለ ኢልኒ። ዋእ፣ ኣታ ስቕ ኢልካ ኢኻ ተካል ትብሎ እምበር ምስኪን እዩ ማለት እዩ። እምባ፣ ኣንቲ፣ ንገዛእ ርእሱ ደልዩ ጸኒሑ ኮይኑ እምበር እንታይ ዝራ። እዚ ኸኣ ጽቡቕ ድርብ ጋማ ኾነልና። ስለ ዓጀባ። ሰላም። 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 እቶ። ኦ፣ ጆን ዓርከይ። ሰላም ዲኹም? ከመይ? ከመይ ጠመ? ደሓን ዲኻ? ሰላም ዲ? በላ። ዋ፣ እንታይ ደኣ ክንድዚ ምስፋዳ? ሳክ ስራሕ ገለ እንዲና ኸና። ደሓን ስራሕ ተኾይኑስ ኣይጽላን እዩ። ብኣኻ ነገር ኣይኮነን። ዋ፣ ሓቅኻ። ከመይ? ሰላም ዲኹም? ጽቡቕ፣ ጽቡቕ፣ ጽቡቕ። እንተዘይተጋግየ እስኺ ኢኺ ማክዳ ሓቀይ? ኣይተጋገኻን። ናይ ደሓን ደኣ? ናይ ደሓን። መቸም ከምቲ ቦታ ዝብልዎ። እንታይ ኢሎም ድዮም ኣቦታት? ዝኣኸለት ጓልካስ ንዝብኢ እኳ ሃባ ዝበሃል። ዋእ ጆን፣ እሞ ንዓባ ንማክዳ ዝኣኸለት ጓል ገለ ዘይብላ? መን እዩ ዝኸውን ዘሎ እቲ ዝብኢ? ኣብ ገዛ እዩ ዘሎ። ካልእ ጆን ሓወይ እንታይ እስከ እዚኣ ኣነ ኣይኣምነላን እየ። እዚ ኩሉ የዕቢ ገለ ከሪምካስ ንዝብኢ ገለ ክትባ? ማዕረይ፣ ኣቤት ግን ሽጁ ዘሎ ኢልካዮ እቲ ዝብኢ? ንዝኣኸለት ጓል የብልናን እንድዩ። ኪሎ ስጋ ገዚእና ግን ክንሰደሉ ኢና። ማለት ካልእ እኮ ኣይኮነን። ከምዚ እምባ ገለ ክትኮኒ እየ ደልዩ መጸግዒ። ዋእ ጆን፣ ንዓባ ኣጸጊዓ እንድያ፣ ክንደይ ግዜ ከተጸግዕ? እሞ ጎልጎል ከኣ ትኾንያ መሳፍሒ። ዋእ ኣሳፊሓ እንድያ፣ ክንደይ ግዜ ከነሳፍሕ? ዋእ ማለት እንታይ መጸፍ ገለ ድያ ኮይና ስምዓኩም ዘላ? ኣንታ ስኻ ብሓንሳብ ኣወድእኒ። ኣታ መዓረይ፣ ኣቐዲመ መሳፍሕን መጸግዕን ረኺበ። እሞ ነቲ ዝለኣኸኒ ክንተኽሎ። ትሕዝቲ ኣብሎ። ንዓርከ መሓዛ ግን ጸገም የለን። መጸግዕን መሳፍሕን ክንኮኖ ንኽእል ኢና። ሕራይ እሞ በቃ ጽቡቕ። ርሑስ ጋማ። ኣሜን፣ ኣሜን። ሃሎ ሉሕ፣ ኣበይ ኣለኻ? በቃ ሕጂ ሕጂ መጽእ ኣለኹ፣ ኣብ ገዛ ጽንሐኒ። እንታይ ኢላትካ ከኣ ትብለኒ ኣለኻ? ናብ ትሕዝቱ እኮ ኢኻ ልኢካኒ። ተዋሪድካ እባ ወሪድካኒ። ኣብ ገዛ ጥራይ ጽናሕ፣ ሕጂ ሕጂ መጽእ ኣለኹ። እንታይ ኢላትካ? እንታይ ኢላትካ ከኣ ትብለኒ ኣለኻ? ናብ ትሕዝቲ ጓል እኮ ኢኻ ሰዲድካኒ። ተዋሪድካ እባ ንዓይ ኣዋሪድካኒ። እሞ ዘይተረጋግጽ፣ ኣነ ከይኮንኩ ትሑዝ። እንታይ ኢለ ከረጋግጽ? ንስኻ ደኣ ኣልቢትሮ ኢኻ ነይርካ ኣብቲ ጸወታ። እሞ መን እዩ ሕራይ እቲ ተጻዋታይ ንገረኒ። ስትሬት ሬድ ካርድ ረኽቦ። እሱ ደኣ ላማ ሓውኻ። እውይ! እውይ! ኣንታ ተረጋጋእ፣ ተረጋጋእ እሞ ሓንሳብ። ዋ፣ ላማ፣ ናይ ብሓቂ ላማ። ከም ላማ ጠባቢሕኒ፣ ከንሺብኒ። እውይ! ጠባቢሐካ ኣይኮነን፣ ቅርጺ ናይ ላማ እዩ ጽኢልካ። ከም ፈላሲት እምበር ላጺኒ። ደሓን፣ ናፍታ ነበራ ባኮ ክምልሶ እንዴ? ኣታ እዚ ወዲ ወላ ሓንቲ ጸገም የብሉን። እቲ ጸገም ናትካ እዩ ኮይኑ ጸኒሑ። ምኽንያቱ ፍቕሪ ክትርዳእ ኣይከኣልካን። እዞም ሰባት እዚኦም ከም ተዓዘብኮም ካብ ነዊሕ ፍቕሪ ዝነበሮም እዮም ዝመስሉ። ደሓን። ንስኻ ኢኻ ክትኣትዎም ጀሚርካ። ግደፎ እንዶ ናቱ። ከም ላማ ምሽ ጠባቢሕኒ፣ ኣነ ኸኣ ከም እሾኽ ጦሾቕ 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 ከብሎ እየ። ኣታ እዚ ረስዐ በቃ ሕጂ። እዛ ሰብ እዚኣ እንቋዕ ናብ ካልእ ሰብ ኣይከደት። ደሓር ከኣ ሰይቲ ሓውኻ ማለት እኮ ሰበይትኻ ማለት እዩ። እሱስ ሓቅኻ እታ። ብዝኾነ ንዓኻ ትኸውን ሰበይቲ ባዕለይ ከምጽኣልካ እየ። ብእውነት እስኪ በል። ብእውነት። መጀመርታ ግን እስኻ ከተመሓይሾ ትኽእል ነገራት ኣለካ። እንታይ ንሱ? እሱ ደኣ እሞ።